እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ዝኸበረን ዝዓዘዘን ሰላምታና ተቐበሉ። ከመይ ትውዕሉ ዝኸበርኩም ተኸታተልቲ ሬድዮ ድምፂ መድረኽ? ኣብዚ ንሓደ ሰዓት ዝጸንሕ ፈነወና ንሎም ሰንበት እዞም ዝስዕብ መደባት ክህልውና እዮም። ፈለማ ሰሙናዊ ፍጻመታት ምስ ቀረበ ቀጺሉ ብስምረት ኤርትራውያን መንእሰያት ንለውጢ ዝዳሎ ትሕዝቶ ብምቕራብ ፈነወና ክንዛዝም ኢና። ክሳብ መፈጸምታ መደብና ብጽሞና ክትከታተሉ ንዕድም። ካብ ዝሓለፈ ቀዳም ክሳብ ሎም ሰንበት ኣብ ኤርትራ ዝተኸስቱ ወይ እውን ንኤርትራ ዝምልከቱ ዞባውን ዘቤታውን ፍጻመታት ዝቐርበሉ መደብ ሰሙናዊ ፍጻመታት ኣብ ሬድዮ ድምፂ መድረኽ እንሆ ይፍኖ። ዝኸበርኩም ሰማዕትና፣ እዚ ሬድዮ ድምፂ መድረኽ እዩ። ዝኽሪ ካልኣይ ዓመት ናይቶም ብ3 ጥቅምቲ 2013 ኣብ ገማግማዊ ማያት ላምፔዱሳ ናይ ዓዲ ጣልያን ህይወቶም ዝሰኣኑ 368 ኤርትራውያን ስደተኛታት ኣብ ዝተፈላለያ ሃገራት ዓለም ብዘለዉ ኤርትራውያንን ተሓለቕቲ መሰላት ኣህዛብ ዝኾና ማሕበራትን ይትዝከር ምህላው ወኪላት ሬድዮ ድምፂ መድረኽ ኣመልኪቶም። ኣብ ሃገራት ወጻኢ ዝርከቡ ሓያሎ ዜጋታትና ንወኪላት ሬድዮ መድረኽ ኣብ ዝሃብዎ ሓበሬታ፣ 3 ጥቅምቲ 2013 ኣብ ልቢ ነፍሲ ወከፍ ኤርትራዊ ጸሊም ነጥቢ ዘቐመጠት ዕለት ምዃና ጠቒሶም፣ እዛ ዕለት እዚኣ ህዝቢ ኤርትራ ብፕረዚደንት ኢሳያስን ሰዓብቱን ዝወርዶ ዘሎ ዓመፅ ክኽትም ካብ ዝጽዋዓለን ዕለታት ዝኽሪ ሓንቲ ኮይና ምህላዋ ኣስሚሮምሉ። እቶም ዜጋታት ኣብ ሓበሬቶም ህልቂት ግድያት ላምፔዱሳ ኣገራዊ ተፈላጥነት ረኺቡ፣ ኣገራውያንን ዞባውያን ውድባት ተሓለቕቲ ሰብኣዊ መሰል፣ ሕብረት ኣፍሪቃ፣ ውድብ ኢጋድ ከምኡውን ውድብ ሕቡራት ሃገራት እንዳዘከርዎ፣ መንግስቲ ኤርትራ ንስድራቶም ዝሃለቁ መንእሰያት ሬሳ ደቆም ተቐቢሎም ንቡር ከይለብሱን ከይትዝከሩን ኢሉ ክኸልክሎም ምውሳኑ መርኣያ ኢሰብኣዊ ባህሪኡ ከም ዝኾነ ኣረዲኦም። ኣብ ውሽጢ ሃገር ዝርከብ ህዝብና ግና ንስድራ ግዳያት እቲ ህልቂት ዝኾኑ ወገናቱ እናተሓብአ ክበጽሖምን ክደጋግፎምን ከም ዝወዓለ ዘመልከቱ ወኪላት ሬድዮ መድረኽ፣ ህዝቢ ኤርትራ ናይ ምዝራብ መሰል ጥራይ ዘይኮነ ናይ ምሕዛል መሰል እውን ዝተነፍጎ እዩ ክብሉ ሓቢሮም። እቶም ካብ ኣርዑት ስርዓት ግደፍ ርሒቖም ዝርከቡ ኣብ በበይኑ ኩርናዓት ዓለም ዘለዉ ኤርትራውያን ደለይቲ ፍትሒ ብሓፈሻ፣ ኣብ ዓዲ ጣልያን ዝርከቡ ስደተኛታት ድማ ብፍላይ ን3 ጥቅምቲ ሽምዓ ብምውላዕ ግዳያቶም ከም ዝዘከርዎ ኣረጋጊጾም። ኣብ መፋርቕ ወርሒ ሚያዝያ 2015 እውን ልዕሊ ፍርቆም ኤርትራውያን ምዃኖም ዝንገረሎም ኣስታት 800 ስደተኛታት ኣብ ማያዊ ከባቢታት ደሴት ላምፔዱዛ ጥሒሎም ህይወቶም ከም ዝሰኣኑ ዝፍለጥ እዩ። እዚ ህልቂት እዚ ብመራኸቢታት መንግስቲ ግደፍ ዝኾነ ሸፈነ ከም ዘይተዋህቦ፣ ብኣንጻሩ እተን ናይ መንግስቲ ማዕከናት ዜና ነቶም ዓለም ሙሉእ ዝሓዘነሎም ዜጋታት ኤርትራ ናብ ኤውሮጳ ክሰግሩ ዝሃቀኑ ዘይሕጋውያን ኣፍሪቃውያን ኢለን ከም ዘለፍኦም ይዝከር። ኣብ ደገን ዝርከባ መራኸቢ ብዙሃን ሓበሬታ ትምግቡ ኣለኹም ብዝብል ክሲ ገለ ኣባላት ሚኒስትሪ ዜና ኣብ ትሕቲ ከቢድ መርመራ ከም ዝርከቡ ምንጭታትና ካብ ከተማ ኣስመራ ሓቢሮም። ብሰንኪ እዚ ኣብ ሚኒስትሪ ዜና ከቢድ ቅልውላው ናይ ምጥቃም መርበብ ሓበሬታ ማለት ኢንተርነት ኣጋጢሙ ከም ዘሎ ተረጋጊጹ። እቲ ኣብ ሚኒስትሪ ዜና ኣጋጢሙ ዘሎ ቅልውላው ምጥቃም መርበብ ሓበሬታ ድሕሪ እቲ ዝተፈላለዩ ኣባላት ናይቲ ሚኒስትሪ ነተን ኣብ ደገ ዝርከባ ማዕከናት ዜና ሓበሬታታት ተመሓላልፉ ኣለኹም ተባሂሎም ምኽሳሶምን ኣብ ልዕሊ ኣባላት ሚኒስትሪ ዜና ዝካየድ ስውር ምክትታል ምጽዓቑን ስዒቡ ዝመጸ ስጉምቲ እዩ። ኣብዚ እዋን እዚ ኣብ ሚኒስትሪ ዜና ሓደ ሰብ ልዕሊ ፍርቂ ሰዓት መርበብ ሓበሬታ ምስ ዝጥቀም ኣብ ዓይኒ ኣባላት ጸጥታን ሓለፍትን ከም ዝኣቱ፣ ከምኡ እውን ጽዑቕ ምክትታል ከም ዝግበረሉ ዝሓበሮም ምንጭታት መድረኽ፣ ድሮ ገለ በቲ ስርዓት ዝተጠርጠሩ ኣባላት ዜና ከቢድ ምርመራ ይካየደሎም ከም ዘሎ ገሊጾም። ሓላፊ ሰርቨር ማለት ተቖጻጻሪ ኣካል ናይ መርበብ ሓበሬታ ሚኒስትሪ ዜና ኣቶ ዓወድ እስማዒል ነቲ ዝካየድ ዘሎ ሓበሬታ ናይ ምልሓኽ ዕቱብ ምክትታልን ምቁጽጻርን ክገብረሉ በቲ ስርዓት ተደጋጋሚ መጠንቀቕታ ይወሃቦ ከም ዘለውን ተሓቢሩ። ኣቶ ዓወድ እስማዒል ኣብ ክፍሊ ጋዜጣ ሓላፊ ተቖጻጻሪ መርበብ ሓበሬታ ማለት ኢንተርነት ከምኡውን ጋዜጣ ሓዳስ ኤርትራ ናብ ሕትመት ኣብ እተብቅዐሉ እዋን ናብ ኣገልግሎት ሕትመት ሳቡር ዝሰድድ እዩ። ብዘይካ እዚ ናይ ጥርጡራት ኣባላት ዜና ምንቅስቓሳትን ርክባትን ከምኡውን ስምዒታትን በጫቕጣታትን እንዳኣከቡ ናብ ክፍሊ ውሽጣዊ ጸጥታ መዓልታዊ ዘቕርቡ ተጋደልትን ሃገራዊ ኣገልግሎትን ኣብ ዝተፈላለያ ክፍልታትን ጨናፍርን ናይቲ ሚኒስትሪ ተመዲቦም ምህላዎም ዝሓበሩ ምንጭታትና ድሮ ስሩዕ ናይ ስለያን ጸጥታን መስመር ተኸፊትሎም ከም ዘሎን ድሮ ሓበሬታኦም ክልእኩ ከም ዝጀመሩን ክረጋገጽ ተኻኢሉ ከም ዘሎ ገሊጾም። ፕሬዚደንት ኢሳያስ በቲ ብኣቦ መንበር ደምሔት ዝነበረ ሞላ ኣስገዶም ሰዓብቱን ብረታዊ ተርግእ ተኸቲሉ ዝሰዓበ ዶ ብናይ ምስጋር ውዕለት ተናዊጹ ኣብ ስለያ ዶባት ክሰርሑ ዝጸንሑ ማእከሎትን ታሕተዎትን ወተሃደራውያን ሓለፍቲ ሃገርና ኣብ ምእሳር ተጸሚዱ ከም ዘሎ ተገሊጹ። ኣብ ወተሃደራዊ መዓስከር ጎልጅ ኣባላት ስለያ ዶባት ከባቢታት ጀበል ሓሚድን ማዕሎባን ዝነበሩ ሌተናንት ወልዱ በላይን ሜጀር ከበደ ሃይለን ከምኡውን ኣዛዚ መዓስከር ስለያ ማሸገሊ ሌተናንት ካሕሳይ ሓጎት ዕዮ ቤትኩም ኣየማላእኩምን ኣብ ትሕቲኹም ዝርከቡ ሰራዊት ምክልኻል ኣብ ተጠንቀቕ ክጸንሑ ኣይቀሰብኩምን ተባሂሎም ከም እተኣስሩ ዝሓበሩ ወኪላት ድምፂ መድረኽ ፕሬዚደንት ኢሳያስ ርኡያት ድኻማትን ምሽብላል ኣብ መንጎ ሓለፍቲ ስለያ ሓለዋ ዶባት በቲ ጉዳይ ምጥቕቓን ንኽዓርግ ብምስጢር ይሰርሕ ምህላው ገሊጾም። ሰዓብቲ ሞላ ኣስገዶም ኣብ ልዕሊ እታ ብውሑድ ቁጽርን ብዘይንጡፍ መሪሕነትን ኣብ ከባቢኦም ሓጀር ዝነበረት ኣሃዱ እዚ ምዕራብ ሃንደበታዊ ብረታዊ ስጉምቲ ብምውሳድ ኣብ ካልኣይቲ ሰሙን ወርሒ መስከረም ዶብ ከም ዝሰገሩ ይዝከር። ብብሪጋደር ጀነራል ተኽለ ክፍላይ ዝምራሕ እዚ ምዕራብ ኩለንትናዊ ጸዓቱ ኣብ ምውሓስ ጸጥታ ዶባት ዘይኮነ ኣብ ዘይሕጋዊ ምስጋርን ንግድን ደቂ ሰብ ይህልኽ ከም ዘሎ ዘመልከቱ ጸብጻባት ንውሉል ድኻማት እቲ እዝን ኣዛዚኡን ጎሲኻ ብጉዳይ ሞላ ኣስገዶም ማእከሎትን ታሕተዎትን ወተሃደራውያን ሓለፍቲ ናይቲ እዚ ጥራይ ምእሳር ኣብ መንጎ ፕሬዚደንት ኢሳያስን ብጀነራል ተኽለ ክፍላይን ዘሎ ናይ ረብሓ ቅርርብ ዘመስክር ምዃኑ የገንዝብዎ። ኣብ ልዕሊ ዝኾነ ሰብ እምነት ምንባር ስኢኑ ኣብ ከውሊ ክሰፍር መሪጹ ዘሎ ፕሬዚደንት ኢሳያስ ካብ ዓዲ ሓሎን ከባቢኣን የርሕቕ ከም ዘየለን ብዝኾነ መንግስታዊ በዓል ስልጣን ይኹን ወተሃደራዊ ኣዛዚ ካብ ምርኻብ ሓጊዱ ምህላውን ዘመልከቱ ወኪላት ሬድዮ ድምፂ መድረኽ ዝበዝሐ ስራሓት ብኣማኻሪ ፕሬዚደንትን ሓላፊ ፖለቲካዊ ጉዳያት ጉጅለ ግደፍን ኣቶ የማነ ገብረኣብ ይዕመም ምህላው እዮም ዝሕብሩ። ምስዚ ኣብ ዝተተሓሓዘ ዜና መንግስቲ ኤርትራ ንኣባላት ሓይልታት ምክልኻል ዘስድዑ ዝበሎም ናይ ደሞዝ ምውሳኽ ዘመተታት ከካይድ መምርሒ ከም ዝተመሓላለፈ ተሓቢሩ። እቲ ብመንገዲ ሚኒስትሪ ምክልኻል ናብ ኩለን ኣሃዱታት ክካየድ ተሓሲቡ ዘሎ ዘመተ መሬት ኣበይ ይሕሸኩም ምረጹ፣ ደሞዝ ክውስኸኩም እዩ፣ ማዕረግ እውን ንመጀመርያ ግዜ ተራእዩ ብዘይፈልጥ ደረጃ ክንውስኽ ኢና ዝብል ትሕዝቶ ዝርከቦ እዩ። እቲ ናይ መሬት ጠለብ ዝሓዘ ፎርም ንዝርዝራት ናይቲ ኣባል ምክልኻል ሓይልታት ዝደልዮ ከባቢታትን ዝመርጹ ዓይነት መሬትን ዝሓዘ ምዃኑ ዝሓበሩ ምንጭታት፣ እቶም ቅድሚ ሕጂ ክልተ ግዜ ተመሳሳሊ ፎርም ዝመልኡ ሓይልታት ምክልኻል ነዚ ተግባራት እዚ ዳርጋ ከም መዋዘይ ተግባር ይወስድዎ ምህላዎም ይግለጽ። እቲ ናይ ደሞዝ ይኹን ናይ ማዕረግን መሬትን መብጽዓ ሕጂ ደምሒት ምስ ተፈንጥሑ ዝመጸ ምዃኑ ዘብርሆ ነገር እንተሎ፣ መንግስቲ ኤርትራ ንሓይልታት ምክልኻል ከም ሓላዊ ስልጣኑ እምበር ከም ሃገራዊ ድሕነታዊ ትካል ከም ዘይሪኦ ዘመልክት እዩ። ደምሒት ኣስታት 700 ዝኾኑ ኣባላት ሒዙ ኣብ ዝሓለፈ ወርሒ ናብ ኢትዮጵያ ምስጋሩ ዝዝከር እዩ። መንግስቲ ኤርትራ ከም ኣካል ናይቲ ኣብ ዝተሓላለኸ መርበብ ዘይሕጋዊ ንግዲ ደቂ ሰብ እዚ ዞባ ዝኾነ ኢድ ከም ዘይብሉ ንምርኣይ ዘካይዶም ተዋስኦታት ብቕለሳ ላዕለዎት ወተሃደራውያን ሓለፍቲ ኣብቲ ዘይሕጋዊ ንግዲ ክሰርሕዎ ኣብ ልዕሊ ዝጸንሑ ገበነኛታት ካብ 18 መስከረም ፈሊሙ ናይ ምእሳርን ምልቃም ስጉምትታት ይወስድ ምህላው ወኪላት ሬድዮ ድምፂ መድረኽ ኣቃሊዖም። ኣሃዱታት ስለያ መንግስቲ ኤርትራ በቲ ኣብ ዞባታት ዓንሰባን ጋሽ ባርካን ዘካይድኦ ዘለዋ ናይ ምእሳር ስርሒታት ዝበዝሑ ተወለድቲ ራሻይዳ ዝኾኑ ዛጊት 20 ሰባት ተቐይዶም ከም ዘለዉ ዘመልከቱ ወኪላትና፣ እተን ናይ ስለያ ኣሃዱታት ክሳብ መሬት ሱዳን ብምእታው ኣስታት ኣርባዕተ ሱዳናውያን እውን ከም ዝጨወዩ ኣፍሊጦም። እቶም ሱዳናውያን ኣብ ከባቢታት ሓፊርን ገርገፍን ብዝበጽሓ ኣሃዱታት ስለያ መንግስቲ ኤርትራ ከም ዝተጨውዩ፣ ምስቶም ካብ ዞባታት ጋሽ ባርካን ዓንሰባን ዝተኣስሩ ወገናት ተጸንቢሮም ድማ ናብ ቤት ማእሰርቲ ኣደርሰር ክኣትዉ ከም እተገብረ ክፍለጥ እንከሎ፣ መንግስቲ ሱዳን ነዚ ጉዳይ ኣመልኪቱ ዝሃቦ ግብረ መልሲ ዛጊት የለን። መንግስቲ ኤርትራ ተሳትፍኡ ኣብ ገበናት ዘይሕጋዊ ንግዲ ደቂ ሰብ ብዝምልከት ኣብ ልዕሊኡ ቀጻሊ ዝለዓል ክስታት ክርር ክብል እንከሎ፣ ካብቲ ዘይሕጋዊ ንጥፈታት ሓራ ከም ዝኾነ ንምምስካር ከምዚኦም ዝኣመሰሉ ወቕታውያን ስርሒታት ከም ዘካየድ ዘረድኡ ወኪላት ሬድዮ ድምፂ መድረኽ፣ ብፍላይ ኣብቲ ዘይሕጋዊ ንጥፈት ብቐጥታ ዝዋፈሩ ከም ብሪጋደር ጀነራል ተኽለ ክፍላይን ሓለፍቲ ንግዳዊ ኮርፖሬሽን ቀይሕ ባሕርን መራሕያን እቶም ስርሒታት ብምዃን ነቲ ኣንቀልቂሉ ዘሎ ናይ ዶላር ትሕዝቶ ናይ መንግስቲ ንምህላል ብወግዒ ብመምርሒ ፕሬዚደንት ከም ዝሰርሑ የገንዝቡ። መንግስቲ ኤርትራ ነቲ ኤውሮጳ ሕብረት ዋሕዚ ስደት ንምግታእ ንሃገራት ቀርኒ ኣፍሪቃ ክህቦ ተሊሙ ዘሎ ልዑል መጠን ገንዘብ ንምምንዛዕ ኣብዚ እዋን እዚ ተሓላቒ ንምምሳልን ዜጋታት ናብ ስደት ምእንቲ ከየምርሑ ብዘለዎ ዓቕሚ ይሰርሕ ምህላውን ከመስክር ጽደፍደፍ ይብል ከም ዘሎ ዝገልጹ ጸብጻባት፣ እዚ ሕጂ ኣብ ዘይሕጋዊ ንግዲ ደቂ ሰብ ትዋፈሩ ኢኹም ኢልካ በቲ መንግስቲ ዝካየድ ዘሎ ክሱሳት ናይ ምእሳር ስጉምትታት ናይቲ ዝምባለ ኣብነት ከም ዝኾኑ ኣነጺሮም። ሰነዳት ምርማሪ ጉጅለ ንጉዳይ ኤርትራን ሶማልን ሞኒተሪንግ ግሩፕ ከም ዘመልክትዎ፣ ላዕለዎት ሰብ ስልጣን መንግስቲ ኤርትራ ኣብቲ ብሰረቓ መልክዑ ሰሪቱ ዘሎ መርበብ ዘይሕጋዊ ንግዲ ደቂ ሰብ ሰሜናዊ ምብራቕ ኣፍሪቃን ምድረ በዳ ሲናይን ልዑል ወፍሪ ብምግባር ዝተደራረበ ኣታዊታት የኻዕብቱ ከም ዘለዉ እዩ። ብክኢላታት ስነ ትምህርቲ ዘይኮነ ብፖለቲካውያን ካድራት ተነዲፎም ኣብ ክውንነት ከይረዓሙ ብሓይሊ ንምስግዳዶም ክስራሓሎም ዝጸንሐ ተቐያየርቲ ስርዓታት ትምህርቲ መንግስቲ ኤርትራ ሃስዮም እናሓደረ ይብእስ ከም ዘሎ ተገሊጹ። ዝተወደነ ናይ ምምሃርን ምስትምሃርን ትሕተ ቅርጺ ከይዋነነ መምርሒታት ንትግባሪኦምን ጥራይ ዝግድድ ስርዓተ ትምህርቲ መንግስቲ ኤርትራ ምስ ምዕባለታት ዝኸይድን ዓቕሚ ሰብ ካብ ምፍራይ በኺሩ ምህላው ዘመልከቱ ምንጭታትና፣ ኣብ ቤት ትምህርቲ ዋርሳይ ይከኣሎ እናሻዕ ዝምዝገብ ዘሎ ድኻማት ቀጥታዊ ኣብነት ከም ዝኾነ ኣተሓሳሲቦም። ኣብ ፈለማ ወርሒ መስከረም ናብ ማዓስከር ሳዋ ክወርዱ ካብ ዝተጸውዑ መምሃራን ልዕሊ ፍርቆም ብዘይምውራዶም፣ ቁጽሪ መምሃራን ናይቲ ቤት ትምህርቲ ብርኡይ ጎዲሉ ተምሃሮ መጻኢኦም ይባኽን ከም ዘሎ ዘረድኡ ምንጭታትና፣ ሓደ መምህር ዕለታዊ ልዕሊ ሸሞንተ ክፍልታት ክምህር ይንገሮ ብምህላው ኣድማዕነት ባይታ ዘቢጡ ከም ዘሎ ኣገንዚቦም። ሚኒስትሪ ትምህርቲ ምስ ኣባላት ጸጥታ ተሓጋጊዙ ነቶም ናብ ቤት ትምህርቲ ዋርሳይ ይከኣሎ ሳዋ ምውራድ ኣብዮም ዘለዉ መምሃራን ብምጥቋም ከካብ መንበሪኦም ይለቕሞም ከም ዘሎ ዝፍለጥ ኮይኑ፣ መምሃራን መቑሕካን ገዲድካን ፍልጠትን ብቕዓትን ተምሃራይ ከተበርኽ ከም ዘይከኣል ኣዘኻኺሮም። ጻውዒት ታዕሊም ህዝባዊ ሰራዊት ኣብ ትሕቲ ዝብል ምስምስ ኣብቲ ከዕርፉሉ ዝግብኦም ግዜ ክራማት ናብ መደበራት ታዕሊም ዝወረዱ መምሃራን ብድኻምን ሕማማትን ተሰኒፎም ናብ ገዝኦም ኣብ ዝተመልሱሉ ሻቡ ስርሖም ክጅምሩ ከም እተነግሮም ዝፍለጥ ኮይኑ፣ እዚ ድማ ንሞራልን ሓልዮታዊ ቁሩብነትን መምሃራን ናብ ዝተሓተ ብርኩ ኣውሪድዎ ከም ዘሎ ይንገር። ናብ ቤት ትምህርቲ ዋርሳይ ይከኣሎ ሳዋ ዝወርዱ ተምሃሮ ምስ ዘይእኹል ቁጽሪ መምሃራን፣ ትሑት ቀረባት ናውቲ ትምህርቲ ከምኡውን ምስ ቀጻዒ ወተሃደራዊ ምሕደራ እናተቓለሱ ዝረኸብዎ መጠን ፍልጠት ኣዝዩ ትሑት ምዃኑ ከይኣክል፣ ናብ ላዕለዎት ትካላት ትምህርቲ ንኽሰግሩ ዝወሃቦም መልቀቒ ፈተናታት ድማ ነቲ ዘኻዕብትዎ ፍልጠትን ዓቕምን ኣብ ግምት ዘየእተወ ኣዝዩ ትሑት ነጥቢ ኣምጺኦም ድማ ናብ ውትድርና ከምርሑ ዝደፍእ ኮይኑ እዩ ዝቐርብ። ኣብ 2002 ዝተመስረተ ቤት ትምህርቲ ዋርሳይ ይከኣሎ ሳዋ ቀጥታዊ ነጸብራቕቲ ብኹር ስርዓተ ትምህርቲ መንግስቲ ኤርትራ ኮይኑ፣ መጻኢ መንእሰያት ኣጸልሚቱ ንጉልበታዊ ምዝመዝኦም ባይታ ኣብ ምንጻፍ ዝጽዕት ዘሎ ትካል እዩ። መንግስቲ ኤርትራ ከም ኣካል ናይቲ ህዝቢ ብሕሱም መንብሮ ተሓሊኹ ንዓበይቲ ሃገራዊ ሕቶታት ከየስተብህለሉ ዘካይዶም ጻዕርታት፣ ኣብ ዝተጠየሰ መሬት ዝተሃንጹ መንበሪ ኣባይትን ትካላትን ብዶዘራት ናይ ምዕናው ተግባራት ይቕጽሎ ምህላው ወኪላት ድምፂ መድረኽ ካብ ውሽጢ ሃገር ሓቢሮም። እቲ ኣባይቲ ናይ ምዕናው መደብ ኣብ ዝተፈላለዩ ከባቢታት ዞባ ማእከል ይካየድ ከም ዘሎ ዘመልከቱ እቶም ወኪላት፣ ብፍላይ ህዝቢ ጎዳይፍ፣ ሕምብርቲ፣ ዓዶም ነገር፣ ዓዲ ራእስን ክስመውልዕን በቲ እከይ ተግባር ሓለፋ ተሃስዩ ሓያሎ ስድራ ቤታት ብዘይ መጽለሊ ተደርብየን ምህላወን ኣረዲኦም። መንግስቲ ኤርትራ ኣብ ፈለማ ኣዋርሕ ናይ 2015 ኣብ ዓበይቲ ከተማታት ዞባ ማእከልን ዞባ ደቡብን ኣልማዊ ምንባሩ ዝንገረሉ ምዕናው ኣባይቲ ከም ዘካየደ ዝዝከር ኮይኑ፣ ብፍላይ መንግስቲ ኣባላት ጸጥታን ቡልዶዘራትን ኣዋፊሩ ኣብ ከተማ ዓዲ ቀይሕ ዝወሰዶ ተመሳሳሊ ተግባር ካብ ህዝቢ እታ ከተማ ብሓፈሻ፣ ካብ ተምሃሮ ድማ ብፍላይ ብዳርባ እምኒ ዝተሰነየ ቀጥታዊ ተቃውሞ ከም ዝተረኣየ፣ ነቲ ተቃውሞ ንምብታን ብመንግስቲ ኤርትራ ዝተወስደ ብረታዊ ግብረ መልሲ ድማ ህይወት ሰለስተ ዜጋታት ምጥፍኡ ይፍለጥ። እቲ ኣባይቲ ናይ ምዕናው ተግባር ኣብ ህዝብን ሰራዊትን ሓያል ቁጥዐ ምስ ኣለዓዓለ፣ ፕረዚደንት ኢሳያስ ተሓላቒ ንምምሳልን ኢዱ ንምንጻህን እቲ ተግባር ብዞባዊ ምምሕዳር ዝተወሰነ ምንባሩን፣ ብፍላይ እቲ ናይ ኣስመራ ሰኣን ተመክሮ ብሃወኽ ብኣመሓዳሪ ዞባ ማእከል መጀር ጀነራል ሮሞዳን ኣውልያይ ብዘይ ኣፍልጥኡ ከም ዝተፈጸመን እቲ መደብ ንግዚኡ ደው ክብል ኣዚዙ ምህላውን ገሊጹ ምንባሩ ይዝከር። እዚ ዳግማይ ዝካየድ ዘሎ ኣባይቲ ናይ ምዕናው ተግባር መቐጸልታ ናይቲ ፕሬዚደንት ኢሳያስ ኣብ ልዕሊ ገዛእ ህዝቡ ኣዊጅዎ ዘሎ ናይ ዓመፅን ገሰትን ኲናት ከም ዝኾነ ወኪላት ድምፂ መድረኽ ይገልጹ። መንነቶም ዛጊት ዘይተፈልጠ ሰባት ብ19 መስከረም ኣብ ጎሎጅን ፍራንኮን ዘጻወድዎ ነተጉቲ ብምፍንጃሮም ኣብ ልዕሊ ህይወት ሰብን ንብረትን ሃስያ ከም ዝወረደ ወኪላት ድምፂ መድረኽ ካብ ዞባ ጋሽ ባርካ ሓቢሮም። በቲ ኣብ ጎሎጅ ኣብ ጥቓ መዐደሊ ነዳዲ ዝተኻየደ መጥቃዕቲ ኣብ ልዕሊ ህይወት ሰብ ዝወረደ ሃስያ እኳ እንተዘየለ፣ እቲ መዐደሊ ነዳዲ ግን ብምሉኡ ከም ዝዓነወ ዘመልከቱ እቶም ወኪላት፣ ንተሰነይ ኣብ ዝወስድ ከባቢ ፍራንኮ ኣብ ጽርግያ ዝተጻወደ ካልእ ፈንጂ ግና ህይወት ሓደ ሰብ ከም ዘጥፍአ ሓቢሮም። ድሕሪ እቲ ክስተት መንግስቲ ኣብቶም ከባቢታት ልዑል ቁጽሪ ኣባላት ህዝባዊ ሰራዊት ብምውፋር ጽዑቕ ተፍትሽ ከም ዘካየደ ጸብጻባት ሓቢሮም። እዚ ተግባራት እዚ ሽበራዊ ስለ ዝኾነ ድሕነት ህዝቢ ንምክልኻል ነቲ ተግባራት ብግሉጽነት ከም ዝተሓዝ ብምግባር ብወግዒ ንህዝቢ ኣብ ክንዲ ዝገልጽ መንግስቲ ኤርትራ ከምቲ ልሙድ ነቲ ርእዮ ካብ ገጽ ህዝቢ ክሓብኦ ይረአ ከም ዘሎ ኣረዲኦም። ኣብዚ እዋን እዚ ክፍልታት ስለያን ሃገራዊ ድሕነትን ንመንግስቲ ኤርትራ ኣዝዮም ተዳኺሞም ከም ዘለዉ ዝርካቡ ዘካይድዎ ስራሕ ድማ ናብ ናይ ግዳም ጸላእቲ ዘይኮነ ኣብ ልዕሊ ህዝብን ሓለፍትን ኣብ ዝግበር ምጽንጻንን ምክትታልን ከም ዘተኩር እዩ ዝግለጽ። ሰለስተ ኤርትራውያን ነበርቲ ከተማ ጁባ ደቡብ ሱዳን ብ26 መስከረም ብዕጡቓት ድሕሪ ምቕታሎም ብኣማኢት ዝቑጸሩ ኣብታ ሃገር ዝርከቡ ኤርትራውያን ኣብ ልዕሊ ኣሕዋቶም ዝፍጸም ዘሎ ቅትለትን ራስያን ዝኹንን ሰፊሕ ሰላማዊ ሰልፊ ኣካይዶም። ሬሳታት እቶም ግዳያት ካብ ዝተዓቕበሉ ሕክምና ናብ መዕርፎ ነፈርቲ ንምስናይ ዝተኣኻኸቡ እቶም ዜጋታት መንግስቲ ደቡብ ሱዳንን ናይ ጸጥታ መሓውራቱን ኣብ ልዕሊ ኤርትራውያን ዝብርኽ ዘሎ በደላት ንምግትኡ ክሰርሑ ጸዊዖም። እቶም ዜጋታት ሬሳ ኣፋንዮም ኣብ ቀጽሪ እቲ መዕርፎ ነፈርቲ ንሰዓታት ፋሕ ከይበሉ ቁጥዐኦም ከም ዝገለጹ ዘረድኡ ጸብጻባት ብኣባላት ፖሊስ ንምብታኖም ነዊሕ ከም ዝወሰደ ኣፍሊጦም። እቶም ሓይ ሲነማ ኣብ ዝጽዋዕ ከባቢ ኣብ ብርሃን ቀትሪ ክዝርፉ ብዝተዋፈሩ ዕጡቓት ዝተቐትሉ ኤርትራውያን ኣብ ኢዶም ውሑድ ዘይኮነ ገንዘብ ሒዞም ናብ ባንኪ የምርሑ ምንባሮም ናይ ዓይኒ ተዓዘብቲ የረድኡ። መንግስቲ ደቡብ ሱዳን ንቕትለት እቶም ሰለስተ ኤርትራውያን ኣመልኪቱ ዛጊት ዝሃቦ መግለጺ የለን። ኤርትራውያን ነጋዶ ኣብ ገዛእ ሃገሮም ኩሉ ናይ ንግድን ወፍርን ዕድላት ምስ ሰኣኑ ናብ ሃገራት ኡጋንዳን ደቡብ ሱዳንን ገዚፍ ወፍሪ ከም ዝገበሩ ዝፍለጥ ኮይኑ፣ ሕጋዊ መንግስቲ ሕጋዊ ወፍራውን ንግዳውን ፖሊሲ እንተዝህሉ እዞም ኤርትራውያን ገንዘቦምን ዓቕሞምን ናብ ኤርትራ መወፈርዎ ነይሮም። ደቡብ ሱዳን ድሕሪ እቲ ህይወት ዓሰርታት ኣሽሓት ዜጋታት ዝወሰደን ልዕሊ 2.5 ሚልዮን ካልኦት ዘመዛበለን ኣብ መስከረም 2013 ዝነተጎ ኲናት ሕድሕድ ጸጥታ ኣብ ባይታ ዘቢጡ ብልሽውና ዝቐድም ምሕደራ ድማ ጠንቂ ሓያሎ ገበናት ኮይኑ ምህላው ዝግለጽ ኮይኑ፣ ኣብቲ እዋን እቲ ንብረትን ገንዘብን ናይቶም ንቁጠባ እታ ሃገር ይጸልዎ ምዃኖም ዝንገረሎም ኤርትራውያን ሓለፋ ካልኦት ከም እተራሰየ ይግለጽ። መደረ መንግስቲ ኤርትራ ኣብ ሓፈሻዊ ዋዕላ ሕቡራት ሃገራት ንዘላቒ ልምዓት ብዘይካ ንኣርቃቒኡ ንኻልእ ዘየእመነ መልእኽቲ እዩ። ልኡኽ መንግስቲ ኤርትራ ብዕለት 26 መስከረም ኣብ ሓፈሻዊ ዋዕላ ሕቡራት ሃገራት ንዘላቒ ልምዓት መደረ ኣስሚዑ ኣሎ። እቲ ልኡኽ ኣብ መደርኡ ኤርትራ ነቲ ብውድብ ሕቡራት ሃገራት ዝቐረበ ዛዕባ 2030 ንዘላቒ ልምዓት ምሉእ ብምሉእ ከም እትድግፎ ገሊጹ ኣሎ። እቲ ልኡኽ ኣብ መደርኡ መንግስቲ ኤርትራ ካብ ነቕልኡ ኣትሒዙ ንድኻ ዝቐደመ ናይ ልምዓት ፖሊሲ ሳላ እተኸተለ ብኹሉ መዳያት ከም እተዓወተ ኣፍሊጡ። ነዚ ኣብ ዘረጋገጸሉ ነጥብታት ድማ ውሕስነት መግቢ፣ ትሕቲ ቅርጺ፣ ከምኡውን ስሉጥን ኣድማዕን ማሕበራዊ ኣገልግሎታት እንተላይ ትምህርቲ ከም እተሃንጸ፣ ደሞዝ ደቂ ኣንስትዮ ኤርትራ ማዕረ ደቂ ተባዕትዮ ከም ዝኸውን ከም እተገብረ፣ ሃማደአ ድማ ንመንግስቲ ዝቆጻጸር ናጻ ማሕበር ኮይኑ ምህላው ኣበሲሩ። ክቡራት ተኸታተልቲ ሬድዮ መድረኽ፣ ካብዚ ቀጺሉ ንትሕዝቶ መደረ መንግስቲ ኤርትራ ኣብ ሕቡራት ሃገራት ብዝምልከት ፖለቲካዊ ትንታነ ይቐርብ። ትሕዝቶ መደረ ልኡኽ መንግስቲ ኤርትራ ኣብ ሸውዓተ ነጥብታት ተጠሚሩ ክዝርዘር ይከኣል። ቀዳማይ፣ ክቱር ንዕቐት ኣብ ልዕሊ መላእ ህዝቢ ኤርትራ። እቲ ልኡኽ ኣብ መደርኡ ኤርትራ ኣብ ዝተኣምር ዓወት ክትበጽሕ ዝበቕዐት ሳላ ፖለቲካዊ ተወፋይነት መሪሕነታ ምዃኑ ድሕሪ ምግላጽ፣ ህዝቢ እውን ናብቲ ናይቲ ውፉይ መሪሕነት መደብ ስለ ዝተሳተፈ ብዝብል ናይ ላቄባ ቃና ንህዝቢ ከም ዋናን ኣካል ጉዳዩ ዘይኮነ፣ ከም ኣገልጋልን ተሓባባርን ናይቲ ውፉይ ዝበሎ ፖለቲካዊ መሪሕነት ገይሩ ኣቕሪብዎ። ብመጀመርያ መንግስቲ ኤርትራ ክንየተሉ ዝኽእል ቅንጣብ ናይ ግስጋስን ልምዓትን ትሕዝቶ የብሉን። ኤርትራ ክሳብ ሕጂ ብህይወት ዘይራ ምህላዋ ከም ዓወት ዝቑጸር ተኾይኑ ድማ፣ ሳላ ህዝባን ተጋዳላይን ዋርሳይን ዘጠቓለለ ሓይልታት ምክልኻላን መራሕቶምን እዩ። እቲ ሓቂ እዚ እንዳኾነ፣ ሳላ ፖለቲካዊ ድሌት ውፉይ መሪሕነት ኢልካ ንህዝቢ ከም ዝተጸንበረ ጓና ምቕራቡ፣ እሞ ድማ ኣብ መጋባእያ ውድብ ሕቡራት ሃገራት፣ እቲ ናይ ውሑዳት ጉጅለ ክሳብ ክንደይ ኣብ ልዕሊ ህዝቡ ዘለዎ ንዕቐት እንዳዘያደ ይኸይድ ከም ዘሎ ዘገንዝብ እዩ። ካልኣይ፣ መወዳእታ ዝተሳእኖ ባዶ ትዕቢት። እቲ ልኡኽ ኣብ መደርኡ፣ ውድብ ሕቡራት ሃገራትን ኩሎም ኣባላቱን ካብቲ ንኤርትራ ዝዓወተ ርእስኻ ምኽኣል ዝብል ፖሊሲን ድኻ ዝማእከሉ ናይ ልምዓት ስትራቴጂን ደንጊኾም እምበር፣ ክትመሃሩ ምኽኣልኩም ሕማቕ ኣይኮነን ዝብል ቃና እውን ነይርዎ እዩ። እዚ ዋዕላ እዚ ነቶም እንተወሓደ ኣብ 4 ዓመት ዝቀያየሩ ብህዝቢ ዝተመረጹ ሃገራቶም ብኹሉ መዳይ ዝተዓወታ መራሕቲ ናይ ከም ፊንላንድ፣ ኖርወይ፣ ስዊዘርላንድ፣ ዴንማርክ ዝኣመሰላ ሃገራት ይወሃብ ምህላዉ ምስ እንዝክር ድማ፣ እቲ መደረ ትዕቢት ጥራይ ድዩ ወይስ ዕብዳን እውን ይሕወሶ ኣሎ ዝብል ሕቶ ኣብ ኣእምሮ ይመጽእ። ሳልሳይ፣ ዝተዋሕሰ መግቢ ይኹን ማይ ወይ እውን ልምዓት የለን። እቲ መደረ ኣብ ዝኾነት ክፋል እውን እንተኾነ ብኣሃዝ ዝተሰነየ መስመር የብሉን። ኣሃዛት ውጽኢት መጽናዕትን ጸብጻባትን፣ ጸብጻባት ድማ ውጽኢት ተሓታትነት፣ ተሓታትነት ድማ ውጽኢት ትካላውነት እዮም። ኣብ ኤርትራ እዞም ዝተጠቕሱ ትካላዊ ኣሰራርሓ ስለ ዘየለዉ፣ ናይ ልምዓት ኣሃዛት ይትረፍ፣ ብዝሒ ህዝቢ ኤርትራ ክንደይ ምዃኑ መንግስቲ ኤርትራ ገሊጹ ኣይፈልጥን። ትካላት ውድብ ሕቡራት ሃገራት ኣብ ኤርትራ ዝተዋሕሰ መግቢ የሎን ክብሉ ከለዉ፣ ኣሃዛት ብምቕራብ እዮም ንጸብጻባቶም ዝስንዱ። ብመለክዒ ሰብኣዊ ልምዓት ኤርትራ ኣብ ዓለም እቲ ዝተሓተ፣ ብትምህርታውን ማሕበራውን ኣገልግሎት ድማ ካብተን ዝወደቓ 10 ሃገራት እያ። ናይዚ መዳይ ገምጋም ሓባሪ ሚዛን 8.5 ክኸውን ከሎ፣ ኤርትራ ኣብ 4.6 ትርከብ። ብጃምላ ሃገራዊ እቶት ዝተሓተ ዓለማዊ ሕንጻጽ 1633 ክኸውን ከሎ፣ ኤርትራ ኣብ 531 ማለት ትሕቲ ፍርቂ ናይቲ ዝደኸየ መስመር ትርከብ። ብሓፈሻዊ ሰብኣዊ ልምዓት ድማ ኤርትራ ንኣርባዕተ ሃገራት ጥራይ ብምቕዳም፣ ንሰን እውን ኣብ ኩነት ውግእ ሕድሕድ ዕግርግርን ዝርከባ፣ ኣብተን ሓሙሽተ ዝተሓታ ሃገራት ተሰሪዓ ትርከብ። እንተቲ ንዓለማዊ ተርታታት ሕጉስ ህዝቢ ዝምዝግብ ትካል ውድብ ሕቡራት ሃገራት፣ ሓጎስ ዝበሃል ኣምር ካብ ኤርትራ ካብ ዝገይሽ ነዊሕ ግዲ ገይሩ ኮይኑ፣ ኣብቲ ዓለማዊ ሰሌዳ ሕጉሳት ህዝብታት ከም ሃገር እውን ኣይጠቐሳን። ንኤርትራዊ ግን እዚ ናይ ሕቡራት ሃገራት ጸብጻብ ዘድልዮ ኣይኮነን። ህዝቢ ነቲ ድኽነት፣ ነቲ ሕሰም፣ ነቲ ጸልማት ባዕሉ ይነብሮ ስለ ዘሎ፣ ብዛዕባ ሞት ናይቲ ኣብ ቀብሩ ዝወዓለ ራህዋ ከርድኦ ዝመጽእ መልእኽተኛ ኣየድልዮን እዩ። ዓሪቡ ዘሎ ሓይሊ መብራህቲ፣ ቋሕሚሙ ዝውዕል ዘሎ ወደባት፣ ህዝቢ ስኢንዎ ዘሎ መንበሪ ኣባይቲ፣ ዘይህነጽን እንተተሃንጸ ዘይጽገንን ፍሩስ ጽርግያታት፣ ኣብ ሰሙን ሓንቲ ነፋሪት እትዓልቦ መዕርፎ ነፈርቲ፣ ሰፈር መልኣከ ሞት መሲለን ዘለዋ ከተማታት ኤርትራ፣ ህዝቢ ኤርትራን ባዕሉ ዝድህስሶ ዘሎ ሓቂ እዩ። ነዚዩ ድማ እቲ ልኡኽ ኣብ መደርኡ ልዑል ገስጋስ ዝተመዝገቦ ትሕተ ቅርጺ ኢሉ ዝጠቐሶ። ኤርትራ ሎሚ ኣብ መዳይ ሕክምና ድኻ ዘይሕከመላ ወይ እውን ኣብ ጸጽባሕ ኣብ ፌስቡክን ኢሜይላትን ኣዋጽኡለይ በጃኹም እንዳበለ ናብ ሱዳን ብምኻድ ዝድሕነላ፣ ኣብ መዳይ ትምህርቲ ድማ ብሰንክቲ ብሞያውያን ስነ ምምህርና ዘይኮነስ ብፖለቲካዊ ውሳነታትን ወተሃደራዊ ምስግዳድን ዝምራሕ ካሪክለም ብዓይነቱ ዝነቐዘ ትምህርቲ ዘለዋ ኮይና ኣላ። 60 ሚእታዊት ተምሃሮ ተሪፎም ክንሶም ዘይሕነኸላ ወይ እውን እንታይ ክግበር ይግባእ ዘይሕተተላ ሃገር እያ ኤርትራ። እቲ ልኡኽ ኣድማዕን ስሉጥን ማሕበራዊ ኣገልግሎትን ትምህርትን ኢሉ ዝገለጾ ድማ ነዚ ዝተጠቕሰ ሓቅታት ዝሰገረ እዩ። ራብዓይ፣ ደቂ ኣንስትዮ ማዕረ ደቂ ተባዕትዮ እየን ደሞዝ ዝኽፈላ። ብሓቂ እቲ ልኡኽ ካብ ዝሃቦ መደረ ብዘይ ዝኾነ ምግናን ብልክዕ ዘስፈሮ ነጥቢ እንተሎ፣ እዚ ደቂ ኣንስትዮ ማዕረ ደቂ ተባዕትዮ እየን ዝኽፈላ ክብል ዝገለጾ እዩ። ደቂ ኣንስትዮ ኤርትራ ሳላቲ ናብ ዘመናዊ ጊላነት ዝቃረብ መወዳእታ ዘይብሉ ሃገራዊ ኣገልግሎት ማዕረ ደቂ ተባዕትዮ ብጾተን ብነጻ እየን ዝሰርሓ። ከምቲ እቲ ስርዓት ገጠርን ከተማን ከነመዓራርየን ኢና ኢሉ ኣብ ክንዲ ገጠራት ናብ ከተማ ዘበረኸን ከተማታት ናብ ገጠራት ዝመለሰን፣ ከምቲ ሃብታምን ድኻን ከነመዓራርዮም ኢና ኢሉ ኣብ ክንዲ ማእከላይ ደርቢ ዘበርከቶ ሕብረተሰብ ዝሃንጽ፣ ነቲ ዝርካቡ ሃብታምን ማእከላይ ደርብን ናብ ድኻ ዝቐይሮ፣ ደቂ ኣንስትዮ ማዕረ ደቂ ተባዕትዮ ደሞዝ ክንገብረለን ኢና ብምባል ንኽልቲኦም ብሓባር ማለት ንደቂ ኣንስትዮን ደቂ ተባዕትዮን እዩ ብናጻ ሽቕለት ብዘይ ደሞዝ ከም ዝሰርሓ ገይሩ። እንተቲ ሃማድአ ሲቪክ ሶሳይቲ እዩ ዝበሎ ግን ንባዕሉ ነቲ ኣንባቢ ናይቲ መደረን ንሃማድአን ብኹር እዝኒ ምዃኑ ዘጠራጥር ኣይኮነን። ሓምሻይ፣ ህዝቢ እዩ እቲ ዝለዓለን ዝኸበረን። እቲ ልኡኽ ኣብ መደርኡ ነቲ ከም ሕሱም ዝሳቐ ዘሎ ህዝቢ ብዘይካ ኣብ ሳላቱ ውፉይን ብሱልን መሪሕነቱ ዝወፀ መደብ ይሳተፍ ምህላው ዝጠቐሶ ክፋል ኣብ ካልእ ብፍጹም ኣይዘከሮን። ህዝቢ ማለትና እቲ ካብ ሕንጫላት ቆልዑት ክሳብ ሽማግለታት ዝርከብዎም ብዘይ ፍርዲ ኣብ ኣብያተ ማእሰርቲ ዝሳቐ ዘሎ ዓሰርተታት ኣሽሓት፣ ከምኡ እውን ናበይ ከይፈለጠ ብምድረ በዳታትን ባሕርታትን ወርሓዊ ዝጠፍእ ዘሎ 3,000 መንእሰይን ወለዶታት ዘላገበ ስቓዩን መከርኡን ማለትና እዩ። እቲ ንምሉእ ዕድሚኡ ከርተት ኢሉ ንነብሱን ንህዝቡን ክርህዎ ዝተጸበየ እሞ ሎሚ ዚንጎን ናሕስን ኣብ ልዕሊ ርእሱ መግቢ ኣብ ቆፍኡ ዝሰኣነ ተጋዳላይ ኣይተዘከረን ኣብቲ መደረ። ሻድሻይ፣ ልኡላዊ መሬት ክኽበር ይግባእ። እቲ ልኡኽ ኣብ መደርኡ ከም ዘነጸሮ፣ መድረኽ ንዴሞክራሲያዊ ለውጢ ህዝብን ሃገርን ልኡላውነቱ ክኽበር፣ ልዕልና ሕጊ ድማ ክነግስ ይግባእ ኢሉ ይኣምን። ማሕበረሰብ ዓለም ብመሰረት ዓንቀጽ 14.5 እቲ ኣብ ስምምዕ ኣልጀርስ ዘውሓሶ ውዕል ንዕኡ ተኸቲሉ ዝተዋሃበ ናይ 13 ሚያዝያ 2002 ውሳነ ብይን ኮሚሽን ዶባት ከተግብር ግዴታ ኣለዎ። ልኡላውነት ናይ ሓደ መንግስቲ ወይ ውድብ ሕቶ ኣይኮነን። ናይ ህዝብን ሃገርን ናይ ትማሊ፣ ሎሚ፣ ጽባሕ ሕቶ እዩ። ክንዲ ዝኾነ መድረኽ ንዴሞክራሲያዊ ለውጢ ልዕልና ሕጊ ክኽበር ይጽውዕ። ሻምዓይ፣ ቋሞ ሓርነትን መሰልን ህዝቢ ብማንም ዘይወሃብን ዘይክላእን ዜግነታዊ ሓርነት እዩ። ከምቲ ልኡላውነት ብናይ ግዳም ሓይልታት ክገሃዝ ዘይብሉ፣ መንግስቲ ኣብ ትሕቲ ዝኾነ ይኹን ኩነት ብዘይካ ኣብ እዋን ህጹጽ ወተሃደራዊ ድንጋገ፣ እዚ እውን ብድምፂ ወከልቲ ህዝቢ ባይቶ ወይ እውን ብቐጥታዊ ድምፂ ህዝቢ ኣብ ዘይንቡር ኩነት ክነብር ኣይግባእን። ኣብ ዝኾነ እዋን ሃገርን ህዝብን ኣብ ትሕቲ ቅዋማዊ ግቡኣትን መሰላትን ምሉእ ናይ ሓርነቱን ክብረቱን ክሕሎ ይግባእ። ዝኾነ ብዘይሕጋዊ መስርሕ ዝግበር ምእሳር ደው ክብልን ኩሎም እሱራት ክፍትሑን መንግስቲ ነንሕድሕዱ ዝቆጻጸርን ዝወዳደንን ስሉስ ኣካላት ማለት ፈራዲ፣ ፈጻሚ፣ ሓጋጊ ኣካል ዝቖመ በብግዚኡ ዝቀያየርን ተሓታትነት ዘለዎን ክኸውን ይግባእ። መጠቓለሊ። ኣብ ሕቡራት ሃገራት ዝተዋህበ መደረ መንግስቲ ኤርትራ ነዞም ኣርእስታት ዝጎስየ መልእኽቲ እዩ ነይሩ። ስለ ዝኾነ ዘሕለፎ ዝኾነ መልእኽቲ የልቦን። ናብ ማሕበረሰብ ዓለም ዝቐንዐ እንተነይሩ፣ ማሕበረሰብ ዓለም ካብ ብመንግስቲ ኤርትራ ዘሎ ሕቶ ካሊእ እዩ። ርሑቕ ዓዲ ኢና ዘሎና እሞ ህዝቢ ኤርትራ ክንደየናይ ከይሰምዖ ተባሂሉ ተኾይኑ ድማ ህዝቢ ኤርትራ ካብ ምስማዕ ንላዕሊ ነቲ ሓቅታት ዝነብሮ ዘሎ እዩ። ስለ ዝኾነ መደረ መንግስቲ ኤርትራ ሓደ ሰማዒ ጥራይ እዩ ነይርዎ፣ ባዕሉ እቲ ነቲ መልእኽቲ ዘርቀቐ ጉጅለ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕቲ ራድዮ EYSC ከመይ ትቕንዩ? ሎሚ ሰንበት 4 ጥቅምቲ 2015 ዓመተ ምህረት እዩ። ኩሉና ከም እንዝክሮ፣ ካብ ኣእምሮና እውን ዘይሕከኽ ናይ ሎሚ ክልተ ዓመት፣ 3 ጥቅምቲ 2013 ዓመተ ምህረት፣ ኤርትራዊ ትራጀዲ ኣብ ላምፔዱዛ ኣጋጢሙ ነይሩ። በዚ ኣጋጣሚ ራድዮ EYSC ኣብ ነፍሲ ወከፍ ህልቂት ይትረፍ፣ ሞት ሓደ ኤርትራዊ ከማን ከጋጥም እንከሎ፣ ናይቲ ሓዘን ተኻፋልነትና ደጊምና ነረጋግጽ። ኤርትራዊ ህልቂት ኣብቂዑ ቅዋማዊ ስርዓት ስጋብ ዝትከል ድማ ቃልስና ደው ከም ዘይነብል ደጊምና ቃል ንኣቱ። እዚ ከምዚ ኢሉ እንከሎ፣ ኣብ ናይ ሎሚ መደብና ክቡር ፕሮፌሰር በረኸት ሃብተስላሴ፣ ገዲም ተጋዳላይ፣ ናይ ሕጊ ምሁር ሊቅ፣ ናይቲ ኣብ 1997 ዓመተ ምህረት ዝጸደቐ እሞ ብሰንኪ ዕንደራ ውልቀ መላኺ ኢሳያስ ዘይተተግበረ ቅዋም፣ ኣቦ ወንበር ኮሚሽን ቅዋም ኤርትራ ኮይኑ ዘገልገለ ጋሻና ኮይኑ ሒዝናዮ ቀሪብና ኣለና። ነዚ ቃለ መሕትት ንኽትከታተሉ ብኽብሪ ዝዕድመኩም ኣዳላዊ መደብ ሰሎሙን ገብረየሱስ። ሰናይ ምክትታል። ኣቦይ ናደኡይ ካንዶ ረጊምኩማ ብርኽቲ ዓደይ፣ ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተም ውላደይ። ኣቦይ ናደኡይ ካንዶ ረጊምኩማ ብርኽቲ ዓደይ፣ ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተም ውላደይ። ኣታ መን ኢኻ ካራ ዝሰሓልካ መሕረዲኻ፣ ገመድ ዝተታዕካ መሕነቒኻ፣ ሓለንጊ ሰብ ቢሕካ መግረፊኻ፣ ብደም ዓሊስካያ ገዛኻ። ኣታ መን ኢኻ ካራ ዝሰሓልካ መሕረዲኻ፣ ገመድ ዝተታዕካ መሕነቒኻ፣ ሓለንጊ ሰብ ቢሕካ መግረፊኻ፣ ብደም ዓሊስካያ ገዛኻ። የማነ ባርያ ኳስ ነጊሩ። ዓፍራ ኸይትረግጹ ክትሰግሩ። ዳዊት ደጊምዋ ትማሊ መን እዩ ተሓታቲ ባ? የማነ ባርያ ኳስ ነጊሩ። ዓፍራ ኸይትረግጹ ክትሰግሩ። ዳዊት ደጊምዋ ትማሊ መን እዩ ተሓታቲ ባ? ሕራይ እምበኣርከስ፣ ፕሮፌሰር በረኸት ሃብተስላሴ፣ ብመጀመርታ ዕድመ ኣኽቢርካ ምስቲ ዘለካ ጻዕቂ ስራሕን መደባትን ነዚ ቃለ መሕትት ክትበኒ ፍቓደኛ ምዃንካ ብስም ኩሉ ውጹዕ ህዝቢ ኤርትራ ብሽም ሰማዕቲ ራድዮ EYSC ምስጋና የቐድመልካ። ቀጺለ ፕሮፌሰር በረኸት፣ ኣብ ዝሓለፈ እዋን ኣብ ግዝኣት ካሊፎርኒያ ከተማ ኦክላንድ ኣብ ዝተጋብአ ቦሎኛ ፎረም ወይ ሽግር ኤርትራ ፍታሕ ብኤርትራውያን ንስኻ ናይ ክብሪ ዕዱም ኢኻ ኔርካ። ኣብቲ ገዳይም ተቓለስቲ፣ ዓቕሚ ዘለዎም ምሁራትን መራሕቲ ቃልስን ዝተረኽብሉ ኮንፈረንስ፣ ንዓኻ ንህዝቡን ንሃገሩን ልዕሊ ፍርቂ ዘመን ዘገልገልካ ብሉጽ ዜጋ፣ ኣዋርድ ኦፍ ኤክሰለንስ ዝብል ሽልማት ተዋሂቡካ ነይሩ እሞ፣ ብዛዕባኡን ብዛዕባ ሓፈሻዊ እቲ ኮንፈረንስ እንታይ ክትብል ትደሊ? ኣቐዲመ ነቲ ዕድመ ኣዳልዮም ዘቐርቡለይ ደቂ ዓዲ ዜጋታት ደቀይ ካብ ልቢ ምስጋና የቕርበሎም። ብሕልፊ ንስኻ ሰለሞን ኣሰፋው ምስቶም ናይ EYSC ብጾትካ ነዚ ዕድል እዚ ስለ ዝሃብኩምኒ ክብረት ይሃብኩም። ኣነ እቲ ዝግብኣኒ ግቡኦ እየ ፈጺመ። ንሃገረይ እንተገልገልኩሲ ፍሉይ ቆላሕታ፣ ፍሉይ ህያብ እኳ ይግብኣኒ ኢለ ይኣምን እየ። ዝኾነ ኮይኑ ግን የቐንየለይ፣ ክብረት ሃብኩም በሃላይ እየ። ከምኡ እውን እቲ ኣኼባ ብሓፈሽኡ ዕዉት ስለ ዝነበረ፣ መንእሰያት ምስ ዓበይቲ ኣሕዋቶም ዝራኸብሉ፣ እተፈላለያ ውድባት ወይ ወከልተን ምስ ብጾቶም ዝላለይሉ፣ ዝተሓቋቐፍሉ ስለ ዝነበረ ብሓቂ ልበይ ተንኪፍዎ። ስለዚ ሕጉስ እየ ነይረ። ሕራይ ፕሮፌሰር በረኸት፣ ኣነ እውን ብሽም እቶም ኩሎም ኩሉ ግዜ ተኣልዮም ትመኽሮም ተቓለስቲ ደቅኻ፣ እቲ ዝሃብናካ ሽልማት ግቡእካ እዩ ነይሩ ክብል ደጊመ ኣፍቅደለይ። ክቕጽል ናብ ቀጻሊ ሕቶይ ፕሮፌሰር በረኸት። እምበኣርከስ ኣብዚ ቀረባ ግዜ ንህዝቢ While Working or Waiting for Change፣ ማለት ንለውጢ እንዳሰራሕና ከለና ትብል መጽሓፍ ኣሕቲምካ ኣለኻ። እዛ መጽሓፍ እዚኣ ብእንግሊዝኛ፣ ዓረብኛ፣ ትግርኛ እውን ተተርጒማ ንኣንበብቲ ተዳልያትሎም ኣላ። ንምንታይ ኢኻ ነዚ ዝተጠቕሰ While Working or Waiting for Change ዝብል ኣርእስቲ መሪጽካላ? እዛ ንእሽቶ መጽሓፍ፣ ንብረታ መጽሓፍ ኣብዚ ዕድመ እዚ ካብቲ ንጡፍ ምንቅስቓሳት ናይ ህይወተይ ተኣልየ ኣብ ምኽርን ዝኽርን ዝገብረሉ፣ ህድእ ኢለ ሓሳባተይ ምስ ሰብ ዝካፈለሉ እዋን ስለ ዝኾነ ከም ሓንቲ ህያብ እየ ዝቖጽራ። ብሕልፊ ኣብዚ ኤርትራ ዘላቶ ኩነታት ደቅና ኣብ ፈቐዶ በረኻን ባሕርን ዝጠፍሉ ዘሎ ግዜያት እንታይ እዩ እቲ ጸገሙ? ካበይ እቲ ጸገም ዝፈልፈለ? ምንጪ ናይ ጸገማት እንታይ እዩ ኢልካ ምምርማር ባህርያዊ መስለኒ። በታ ዘላትና ዓቕሚ ብትምህርተይ ኮነ ብተመክሮይ ዘጥረኽዎ ሓደ ሓደ ህያባት ንህዝበይ ከካፍል ዝሓሰብክዎ እዩ። ንእሽቶ መጽሓፍ እያ። ኣብ ውሽጣ ግን እቲ ጸገማት እንታይ እዩ? በቢ ኣርእስቱ ኢኮኖሚያዊ፣ ፖለቲካዊ፣ ማሕበራዊ፣ ስነ ኣእምሮኣዊ ጸገማት ከመይ መጸ ዝብል ሕቶ ልዒለ ንኡ ዝሃብክዎ ናይ ምላሽ ፈተነ እዩ። ኣውራ ግን መልእኽተይ ናይዛ ንእሽቶ መጽሓፍ እዞም ኣበየቦትኡ ፋሕ ኢሎም ዘለዉ ደቅናን ኣሕዋትናን ከምዚ ኢሎም ክጠፍኡ ከለዉ ክትርኢ ከለኻ ደም ዘንብዕ ሕቶ እዩ እሞ ኩሉ ኤርትራዊ ብሕልፊ እቶም ብደረጃ ፖለቲካ ውድብ ኮነ ወይ ብሲቪካዊ ውድብ ተጠርኒፎም ዘለዉ ኤርትራውያን ከከም ጥርናፊኦም ከከምቲ ውድቦም ተኣኻኺቦም ሲ ሓደ ዓይነት ስሙር ግንባር ፈጢሮም ነዚ ምኽንያት ናይ ጸገም እዚ ከኣልዩ ከልግሱ ሓላፍነት ኣለዎም ዝብል መልእኽቲ እየ ሂበ ዘለኹ። እዚኣ እታ ቀንዲ መልእኽተይ። ሕራይ እሺ ፕሮፌሰር፣ ኣብ መጽሓፍ ኣብታ ኣዳሊኻ ዘለኻ ጽሑፍ ከም ዝገለጽካዮ ሓደ ካብ ጠንቅታት ነዚ ኣብ ኤርትራ ኣጋጢሙ ዘሎ ሽግር እቲ ኣብ 1997 ዝጸደቐ ቅዋም ዘይምትግባሩ እዩ ኢልካ ኣለኻ። እሞ እዚ ቅዋም ስማዊ ብዝኾነ መልክዑ ከምቲ ካልኦት መራሕቲ ኣፍሪቃ ዝገብርዎ ተተግቢሩ ነይሩ እንተዝኸውን እንታይ ውሕስነት ኣለዎ? ንምንታይ እዩ ኸ ኢሳያስ ካብ ንትግባሪኡ ዝነጽግ ተቐቢሉ ከምቲ ንዕኡ ዝምእምኦ ገይሩ ዘይተግበሮ? ዝገርመካ እዩ መቸም እቲ ቅዋም ክጅመር ከሎ ነዛ ኮሚሽን ቅዋም ክትመርሓ ኢሉ ክሓተኒ ከሎ ዝለዓልክሉ ሕቶታት ነይሩ። እቲ ሓደ ሕቶ ኣብ ቅራባትን ምንጣፍን ናይቲ ኮሚሽን ቅዋም ናይ ወፃኢ ኮነ ናይ ውሽጢ ናይ ወዲ ዓዲ ኢድ ከይኣተዎ ብናፃ ክሰርሕ ቃል እተወሎ ኢለ ቃል ኣትዩሎ እዩ። ስለዚ እታ ቅዋም ዋላ እኳ ኣብ ትሕቲ ጽላል መንግስቲ እተዳለወትን ዝጸደቐትን እንተኾነት ምሁራትን ዓበይቲ ዓድን በቢ ትምህርቶም በቢ ተመክሮኦም ተኣኪቦም 3 ዓመት ብመላእታ ደኺሞም ላዕልን ታሕትን ኢሎም ምስ ህዝቢ መኺሮም ናይ ካልእ ሃገራት እውን ቅዋም ተወኪሶም ካብዚ ኩሉ ጸሚቖም ዘውፅእዎ ውፅኢት ናይ ጻዕርን ድኻምን ህዝቢ እዩ። መንግስቲ ኤርትራ፣ እቲ ኢሳያስ ዝመርሖ መንግስቲ ኤርትራ ነዚ ቅዋም እዚ ከድልየና እዩ ክብል ከሎ ኩልና ብሓንጎፋይ ኢና ተቐቢልናዮ። ደሓር ግን ምስ ነጸጎ፣ ምስ ሓብኦ፣ ኣይትግብሮን ኢሉ ኣብ ከብሒ ምስ ኣእተዎ፣ ዋ፣ ስለምንታይ ደኣ እዚ ኩሉ ድኻም፣ እዚ ኩሉ ጻዕሪ ኣብቲ ስራሕ እውን እንተኾነ ጃህራ ከይምስል እምበር ምሉእ ዓለም ዘድነቆ መስርሕ ታሪኽ እዩ ነይሩ፣ መስርሕ ቅዋም እዩ ነይሩ። ባዕሉ እቲ ውፅኢት ናይቲ መስርሕ እውን ባዕላ እታ ንድፊ ቅዋም እውን ብዙሕ ሰብ ኣድኒቕዋ እዩ፣ ህዝብን መንግስትን ተቐቢልዋ እዩ። ኣብ መወዳእታ እውን እቲ ኮሚሽን ቅዋም ስርሑ ምስ ተዛዘመ ናይ መራሒ መንግስቲ ስለ ዝኾነ ናይቲ ባይቶ ዋና ናይዛ ቅዋም መስርሒ ቅዋም ባይቶ እንድዩ፣ ናይቲ ባይቶ ኣቦ ወንበር ከም ምዃኑ መጠን ነታ ንድፊ ቅዋም ብኢድና ኣርኪብናዮ። ሓንጎፋ ኢሉ ተቐቢሉ እቲ ቅዋም ብቅዋማዊ ባይቶ ክጸድቕ ስለ ዝነበሮ ቅዋማዊ ባይቶ መንግስትን ህዝብን ዝውክል ህዝቢ ዝመረጾ ሰባት ዝረከብዎ ቅዋማዊ ባይቶ እዩ ኣጽዲቕዎ። ናይ ገለ ምሁራት ስራሕ ጥራይ ዘይኮነሲ ህዝቢ እውን ኣንቢቡ ኣስተማቒሩ ተንቲኑ ተድልየና ኢሉ ዝእረም ኣሪሙ ዝተቐበሎ ቅዋም እዩ። ኣብ መወዳእታ ግን ደሓር ከም ተረዳእናዮ እቲ ቀንዲ ትሕዝቶ ናይቲ ቅዋም ዴሞክራሲን ቅዋማዊ ስርዓትን ሰብ መንግስቲ ብሕጊ ተማእዚዙ ክሰርሕ ስለ ዝእዝዝ ነዚኣ ኣይደለያን። ቅዋም እንድሕር ተተግቢሩ ኢዱን እግሩን ክኣስሮ እዩ፣ ብሕጊ ክምእዘዝ ክጠልቦ እዩ። ኢሳያስ ግን እዚኣ ኣይደለያን። ምእንቲ እዚ ክንደይ ዓመት እዩ ሕጂ ኣሲርዋ ከፍ ኣቢልዋ፣ ኣብ መወዳእታ ከዓ መይታ ኢሉ መርድእ ነጊሩና። ከመይ ኢሉ እዩ ዝመውት ሓደ እፅዋት? ሕራይ ኣብኣ ክውስኽ፣ እታ ሕቶ ምስኣ ትስዕብ ኣላ እሞ፣ ፕሮፌሰር በረኸት፣ ንስኻ ኣቦ ወንበር ኮሚሽን ቅዋም ኤርትራ ኮንካ ነቲ ህዝቢ ተኻቲዑ ዘትዩ ዝደኸመሉ ቅዋም ናይ መጨረሻ ደረጅኡ ኣብፂሕካ ኢኻ። ስለዚ ሓደ መራሒ መንግስቲ ንቅዋም ክቐትል ዓቕሚ ኣለዎ ድዩ ወይ ከዓ ስልጣን ኣለዎ ድዩ? ቅዋም ከ ይመውት ድዩ ዝብል ሕቶ ቀፂለ ክስዕበልካ እየ እሞ፣ ምስኣ ከለካ ተሓሒዝካ ክትምልሳ። ሕራይ። ከመይ ኢሉ ክቐትሎ? ክቐትሎ ይክእል እዩ። ንቅዋም ምቕታል ማለት ሲ ገበን ምፍፃም ማለት እዩ። ስለምንታይ ህዝቢ ዘፅደቆ፣ ባዕሉ ዘለዎ ጉባኤ ዘፅደቆ ቅዋም ሲ ሕጊ ክትጥሕሶ ገበን እዩ። ኣብ ሕጊ ዘለዋ ሃገር፣ ብሕጊ ዝመሓደር ሃገር ከምዚ ዓይነት ገበን ዝሰርሐ ሰብ ኣብ ፍርዲ ቀሪቡ ፍርዲ ክቕበል ኣለዎ። ስለዚ መይታ ክብል ሲ ከምዚ ዓይነት ኣሽካዕላል ተሰሚዑ ኣይፈልጥን እዩ። ኣብ ሙሉእ ዓለም ኣብ ታሪክ ሲ ቅዋም ሞይቱ ኢሉ ተዛረበ መራሒ ኣነ ዝፈልጦ የለን። ስለዚ ኣይተረድኦን ደኣ ኮይኑ ወይ ከዓ እንታይ ገደሰኒ ኢሉ፣ መን ክሓተኒ ኢሉ ክኸውን እምበሪ፣ ቅዋም ሞይታ እያ ክብል ከሎ፣ ህዝቢ ዘፅደቆ፣ ባዕሉ ዘፅደቆ ህዝቢ ቅዋም መይታ ክብል ከሎ ሲ ሕጊ ጥሕስ ከም ዘሎ ኣይተረድኦን ክበሃል ኣይከኣልን። ዝርድኦ ሰብ እዩ፣ ሓንጎል ዘለዎ ሰብ እዩ። ዝገርም እዩ ግን። ገበል ኣቲም ገዛኢ ደም ዝገበለ ንእሽተኹን ዓብዪ ምውሓድ ዝለመደ ዊክ ህይወት ዝቃመር ሕብሩ እናቐየረ ዓለም ዘታለለ ሰብ እየ እናበለ ይኣክል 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 ድሓሩ ኸይገድድ ሰብ ይጠፍእ ኣሎ ዓገብ እባ ንበል ኣቕሓ መኣስ ኮይኑ ዝግዛእ ዝሽመት ፍጡር ወዲ ኣዳም ዝግብኦ ክብረት ዓገብ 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 ትለዓል እንዶ ህዝበይ ትለዓል እንዶ ትለዓል እንዶ ህዝበይ ትለዓል እንዶ ውሉድካ ክጠፍእ ከሎ ሓውኻ ክጠፍእ ከሎ። መን ደሎይ ህዝበይ ውሽጡ ዘይቆሰለ ነዛ ኤረ ዓደይ መን ከ ዘይከፈለ ንፍትሕን ቅዋምን ሕድሪ ጀጓኑና ዘይኣምን ዘይትግብር ገበል ኣትዩ ቤትና ይኣክል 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 ጽንደሳ ዓሎት። ገበል ዝኣመነ ማይ ከም ዝሓቆነ ሕብሩ ነፋሒቶ ዘመድ ናይ ተመነ ከጽንታ ዝዓደይ ቀደም ዝወጠነ ዓገብ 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 ትለዓል እንዶ ህዝበይ ትለዓል እንዶ ትለዓል እንዶ ህዝበይ ትለዓል እንዶ ፍትሕኻ ክገሃስ ከሎ መሰልካ ክገሃስ ከሎ። ሕራይ፣ ፕሮፌሰር በረኸት፣ እዚ ቅዋም በቲ ሓደ መዳይ ክንሪኦ ከለና ኢሳያስ ንትግባሪኡ ይሕሰሞ፣ በቲ ሓደ ወገን እውን ክንርኢ ከለና ንዲሞክራስን ፍትሕን ንቃለስ ኢና ዝብላ ውድባት ወይም ባእታታት ድማ ነቲ ኣብ 1997 ከም ዝበልናዮ ብዙሕ ጻዕርን ድኻምን ተገይሩሉ ዝጸደቐ ቅዋም ኤርትራ ናይ ኢሳያስ ቅዋም ኢሎም ይጽውዕዎ። እዚ ቅዋም እንታይ ጉዱ እንተዝብሉኻስ እንታይ መልሲ ምሃብካሉ ነዞም ከምዚኦም ዓይነት ሰባት? ምስ ከምዚኦም ዓይነት ሰባት ብዙሕ ክትዕን ዘተን ኣካይደ ኣለኹ ዝሓለፈ ዓመታት። ዋላ ገሊኦም ብጾትና፣ ኣብ ተጋደልቲ ዝነበሩ ብጾትና፣ ንኢሳያስ ዘይፈትዉ ሰባት ተቃወምቲ ዝነበሩ፣ ናይ ኢሳያስ ቅዋም ኢሎም ክምድሩ ከለዉ፣ ብጽሑፍ ኮነ ብቓል ተኸራኺረዮም እየ። ኣብ መወዳእታ እውን መብዛሕትኦም ሕጂ ኣብ ልቦም ተመሊሶም ናይ ኢሳያስ ቅዋም ኣይኮነን ናይ ህዝቢ ኤርትራ ቅዋም ኢሎም ኣሚኖም ኣለዉ። ስም ክጠቅሰልካ እኽእል እየ፣ ግን ኣይደልን እየ። ግን ብዙሓት ሰባት ኣባላት ናይ ተጋድሎ ሓርነት ኤርትራ ዝነበሩ ተመሊሶም ሕጂ ነዚ ቅዋም እዚ ቅዋም ህዝቢ ከም ዝኾነ ኣሚኖምሉ፣ ከም መቃለሲ እውን ኣገዳስን ኣድላይን ምዃኑ። ስለምንታይ ሲ ቅዋም ማለት ሲ ንኩሉ ዝጠምር፣ ንኩሉ ሰብ ዝጠምር መመሓደሪኻ ሕጊ ላዕለዋይ ቅዋም ሲ ክብረት ዘለዎ ጥራይ ዘይኮነ መሳርሒ እዩ፣ ዓቢ መሳርሒ እዩ። ንግዜ ቃልሲ ኮነ ንግዜ ሰላም መሳርሒ እዩ። መወከሲ፣ ናይ መወዳእታ መወከሲኻ እንድዩ። ስለዚ ተቐቢሎም ኣለዉ። እዚ በዚኣ ሓጎሰይ ይገልጸልካ። ስለዚ እቶም ከምኡ ዝነበሩ ሰባት ኣልዮም እንተኮይኖም ሕጂ እውን ውሑዳት እዮም ክብል ይኽእል። ስለምንታይ ብኣውርኡ ኢሳያስ ሞይታ ክብል ከሎ ሲ እታ ቅዋም ናቱ ከም ዘይኮነት ባዕሉ መስኪሩ ከም ዘይቅበላ ባዕሉ መስኪሩ እዩ። ጽቡቕ። ሕራይ ፕሮፌሰር በረኸት፣ ኣብ መጽሓፍካ ከም ዘቐመጥካዮ ኤርትራ ብሓደ ሰልፊ ማለት ህግደፍ ትመሓደር ከም ዘላ ኢኻ ኣቐሚጥካዮ ዘለኻ። ካብ ዝተበጊሰ ንሓደ ርብዒ ዓመታዊ ኣኼባ ዘየካይድ፣ መሪሕነቱ ብዕሊ ዘይመርጽ፣ ዝኾነ ይኹን ዋላ ዓመታዊ ጸብጻብ ንኣባላቱ ዘየቕርብ፣ እቲ ህግደፍ ዝበሃል ስርዓትሲ ዳርጋ ኣካይዳ ሸፋቱ ዝኸይድ መሪሕነት ሰልፊ ኢልና ክንጽውዖ ኣይግባእን ዝብሉ ኣለዉ እሞ፣ ብኸመይ እዩ እቲ ሰልፊ ክንብሎ፣ ናይቲ ሰልፊ ኣካይዳ ይኸይድ ኣሎ ድዩ ህግደፍ? ፈጺሙ። እቲ ዝገርመካ ነገር ሲ ንህዝባዊ ግንባር ሓርነት ኤርትራ ሽማ ክቕይሩ ከለዉ ህዝባዊ ግንባር ናይ ዴሞክራሲን ፍትሕን ኢሎም ሰይሞማ። እዚ ግን ሸፈጥ እዩ። እዚ ናይ ብሓቂ ጉልባብ ነቲ ግዕዙይ ዘይጥዑይ ስራሕካ መጎልበቢ ጉልባብ እዩ ተፈጢሩ። ብዙሕ ሰብ ኣይተረድኦ ነይሩ፣ ሕጂ ግን ተረዲእዎ ኣሎ። እምበር ህዝባዊ ግንባር፣ ግንባር ጀጋኑ፣ ሃገር ነፃ ዘውፅአት፣ ክንደይ መስዋእቲ ተኸፍለላ ግንባር እያ። እዚ ግንባር ንኤርትራ ሲ ዳርጋ መሳቱ እየን፣ ሓደ እየን። ንሱ ብዙሕ ግዜ ክዛረብ ከሎ ህዝባዊ ግንባር ኤርትራ፣ ኤርትራ ህዝባዊ ግንባር እያ ይብል ነይሩ። እዚ ማለት ከዓ ብሸነኹ ኢሳያስ ክትሪኦ ከለኻ ህዝባዊ ግንባር ኤርትራ እያ፣ ኤርትራ ህዝባዊ ግንባር እያ፣ ህዝባዊ ግንባር ከዓ ኣነ ኢሳያስ እየ፣ ስለዚ ኣነ እየ ኢሳያስ፣ ኣነ እየ ኤርትራ እዩ ዘሎ። እቲ ናይ ቀደም ተፍሉጥ ናይ ፈረንሳይ ንጉስ "L'État c'est moi, I am the state", ኣነ እቲ መንግስቲ ዝበሎ ዳርጋ ከምኡ እዩ ዝብል ዘሎ ኢሳያስ። ስለዚ ቅዋምና ቅዋም ህዝቢ እዩ። ነዚ ቅዋም ዝጥሒሱ ዝገዝእ ዘሎ መንግስቲ ከዓ ዘይሕጋዊ እዩ፣ ኢለጂትመት እዩ፣ ዘይሕጋዊ እዩ። ስለዚ ሓንቲ ካብተን መልእኽተይ ከዓ ሓንቲ እዚኣ እያ፣ ከም ዝመሰለ መንግስቲ ከልግስ ኣለዎ። ሰማዒ ስኢኑ ብሽውሽውታ ዓመፅ ሽም ፍትሒ ደቢኑ። ሞያ ኩሕሊ ምሕሊ ሰዓሪሩ ኣባር ኮት ጊላ ተተፀይሩ። ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ፅባሕ ጥዑም ደኻይ። ሕጂ ግና ግዜ ኣኺሉ ናብ ዶብ ፀሓይ ጠሚቱና ጎይታ ፅባሕ ጥዑም ደኻይ። ብሕጊ ይኣኽለካ፣ ይኣኽለካ ውቅያኖስ ሃብቲ ይኣኽለካ። ብል ኣሎ ማዕበል ውፅዓት ኣይትዝረጎ ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ሕጊ ዓለም ሰማዒ ስኢኑ፣ በሽውሽውታ ዓመፅ ሽም ፍትሒ ደቢኑ። ሞያ ኩሕለ ምሕሊ ሳዕሪሩ፣ ኣባር ኾትኪላ ተተፀይሩ። ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ጽባሕ ጥዑም ደኻይ። ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ጽባሕ ጥዑም ደኻይ። ይኣኽለካ ተረታዕ ብሕጊ ይኣኽለካ፣ ይኣኽለካ ውቅያኖስ ሃብቲ ይኣኽለካ። ይብል ኣሎ ማዕበል ውፅዓት ኣይትዝረጉ ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ይብል ኣሎ ማዕበል ውፅዓት ኣይትዝረጎ ቤትና፣ ቤትና። ይብል ኣሎ ማዕበል ውፅዓት ኣይትዝረግ ቤትና፣ ቤትና። ክቡራት ሰማዕትና፣ ካልኣይ ክፋል ናይዚ ቃለ መሕትት ምስ ፕሮፌሰር በረኸት ሃብተስላሴ ኣብ ዝመጸ ሰንበት ሒዝናልኩም ክንቀርብ ኢና። በዚ ኣጋጣሚ ንኹልኹም ሃናጺ ርእይቶ እትልእኩልና ዘለኹም ሰማዕቲ ራድዮ EYSC ምስጋናና ነቕርብ። ነቶም ክትሳተፉ ኾነ ርእይቶ ክትሰዱ እትደልዩ ድማ ብኣድራሻና info@EYSC.net ንኽትልእኩልና በዚ ኣጋጣሚ ንሕብር። ናይ ሎም መዓንቲ መደብና ድማ ኣብዚ ዛዚምና ኣለና። ሰላም ቅነ።